ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ናይ ሎማዓንቲ ኣርእስቲ ሕብረት እዩ። ማለትሲ ሕብረት ክንብል ከለናስ እንታይ ማለት እዩ? ሓደ ሰብ ክሓብር ወይ ክሓብር ድሕር ደልዩስ ካብ ክልተ ወይ ሰለስተ ንላዕሊ እዩ ዝብለና ቃል ኣምላኽ፣ ሓቂ? ሕጂ ተሓብሮ ግን እንታይ እዩ ጥቕሚ ንዓኻ እዩ? ማለት ክትሓብር ከለኻስ ትርጉሙ እንታይ እዩ ንዓኻ? ሕጂ ሕብረት ኣብዛ ምድሪ ዝተፈላለየ እዩ። መንግስታት ይሓብሩ፣ ቤተ ክርስቲያን ትሓብር፣ ቀቢላ ይሓብር፣ ቤተሰብ ይሓብር፣ ብዙሕ ነገር ሕብረት እዩ ዘሎ፣ ሓቂ? ናተይ ናትኩምን ግን ብወዱ ብኢየሱስ ክርስቶስ ዝተረኸበት ሕብረት እያ ካብ ኩላ ኸዓ ትበልጽ። ዓሌት ኣይትብል፣ ወገን ኣይትብል፣ ሻራ ኣይትብል፣ ገለ ኣይትብል። ነዛ ሕብረት እዚኣ ዝሃበና ኣቦ ጎይታና የሱስ ክርስቶስ ስሙ ይባረክ። እቲ ካልእ ሕብረት ኢልካ ክትጽውዖ ከለኻ፣ ኣብ ገዛና ሕጂ እንታይ ነይሩ? ናይ ገርግሻ ኣሎ። ኣብ ገዛና እዩ ዘሎ። ኣብ ገዛኹም ከኣ ነይሩ ክኸውን ይኽእል። ማለት፣ ሓንቲ ከኣ እንታይ ነይራ? ናይ ስላሴ ከኣ። ግን ስላሴ ይሓብረላ ድዩ እንድሕር ኢልኩምኒ፣ ኣይሓብረላን እዩ። ፍጹም ኣይሓብረላን እዩ። ሓቂ እዩ። ኣብታ ሓንቲ እታ ናይ ገርግሽ ድያ ገለ እንታይ ነይራ፣ ብቁልቶ ከኣ ግበራ ነይሩ። ብቁልቶ ምሽ ኣሎ፣ እቲ በርበረ ድዩ ነስኒሰን ድባኻ ገለ። ሕጂ ንብላዕ ንስተ እዩ እምበር እንታይ ትርጉም ዝህብ እዩ? እቲ ሓደ ከኣኒ በቲ ድሕሪት ዘሎ ከኣኒ ገምግምዎ ሕጂ። ሓቂ? ማለትሲ ኣነ እየ ስለ ዝዛረብ ዘለኹ እምበር ኩላህና ሓደ ዓይነት ኢና፣ ካብኡ ዝወፃና ኢና። ማለትሲ ነናይ ፍሬው ተትሕተት እዩ። ክንደይ በዓል ኣሎ ገዛኹም? በዓል ኣብ ጥራይ ኣብ ንሕና ኣብ ኤርትራውያን ድሕር ኢልካሲ መዓት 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 መቑጸሪ ይብሉ። ሕጂ ናብ ሕብረት ወዲ ዝጸውዓና ግን ስሙ ይባረክ። ኣሜን። ሰላም ትህብ ብኢየሱስ ክርስቶስ ጥራይ እዩ። ሕጂ ክንሓብር ከለና እዚ ሕብረት እዚ ትርጉም ኣለዎ። ስቕ ኢሉ ይጸውዓና። ዋላ ጎይታና የሱስ ክርስቶስ፣ ዋላ እግዚኣብሔር ኣቦ እኮኒ ክጅምር ከሎ እኮ መጀመር ኣለዎ፣ ምሽ? ምስኡ ክንሓብር እኮ እዩ። ንውዳሴ ክብሩ ክንከውን እኮ ኢና ተጸዊዕና፣ ሓቂ? ሕጂ ንክብሩ ክትከውን ድሕር ኮንካ እንታይ ክትከውን ኣለካ? ከምቲ ተጸዋዕካዮ ከኣ ክትነብር ኣለካ። ብትኽክል ከኣ ክትሓብር ኣለካ። ሕጂ ሕብረት ማለትሲ ምስኡ እንታይ ማለት እዩ? ምስምማዕ ማለት እዩ። ክትሓብር ከለኻ ምስኡ ኪዳን ትኣቱ ድዩ ትኣቱ? ማለትሲ እግዚኣብሔር ኪዳን ኣትዩልና ድዩ ኣትወልና? ኪዳንሲ ንምብልእቲ ዓለም ኪዳን ኣትዩልና። ኢየሱስ ክርስቶስ ጎይታ እዩ። ሕጂ ከይንጠፍእሲ ብመን ኪዳን ኣትዩልና ኣሎ? ክብሪ ንኣምላኽ። ኣብ ቅድም ከኣ ብዙሕ ምልክታት ነይሩ። ሕጂ ንእስራኤልሲ ንዓኹም ዝተንከፈስ እንታይ ኢልዎም ኣሎ? ብሌን ዓይነይ ዝተንከፈ ኢልዎም። ካብዚ ንላዕሊ እንታይ ኣሽሙ ኣሎ? ሕጂ ብሌን ዓይነይ ዝተንከፈ ክብል ከሎስ ኣብዚ ሕጂ ኸ? ኢየሱስ ክርስቶስ ጎይታ እዩ። ወዱ ሂቡሲ ብኡ ዝኣምን ዘበለስ ናይ ዘለኣለም ህይወት ኣላቶ። ክልተ ወይ ሰለስተ ኾንኩም ምስ ጽልዩ ከኣ ኣነ ኣብ ማእከልኩም ኣለኹ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ሕጂ ክዝመር ጸኒሑ፣ ኩሉ ክብል ጸኒሑ፣ ኢየሱስ ክርስቶስ ጎይታ እዩ። እቲ ሕብረትና ንመን እዩ? ንዓና ንጎይታ እዩ። ንዓና ንጎይታ እዩ። ኣብዚ እኮ እዩ እቲ ምሻሎ፣ መዝሙር ከም ማለትሲ፣ መዝሙር ብዝኾነ ይኹን ብመዝሙር ተምልኾ ዲኻ? ኣብ ሰማይ ግን ብዝበለጸ ኢና ብመዝሙር ክንምልኾ። ኣብዚ ኣእምሮ ዝገለጸልካን በቃ መንፈስ ቅዱስ ዝሃበካን ጌርካ ክብሪ ንኣምላኽ ነመስግን ኢና፣ ንሽብሽብ ኢና። ኣብቲ ደኣ ኸ ከመይ ክኸውን? ሃዋርያ ጳውሎስ ምሽ ኢልዎ፣ ሕብረት ኣብኡሲ ኢልዎ። ቋንቋታት ክተርፍ እዩ፣ ትንቢታት ክተርፍ እዩ፣ ኩሉ ትምህርትታት ክተርፍ እዩ። ደይተርፋስ እንታይ ኢልዎ? እንታይ ኢልዎ? መን ኣሎ ደብለኒ? ፍቕርን መዝሙርን። በቃ ኣብኣ ትዝምር፣ ብፍቕሪ ከኣ ትነብር። ክብሪ ንኣምላኽ። ሕጂ እታ ፍቕሪ እቲኣ ክንናፍቓ ክንክእል ኣለና። ኣብቲ ፍቕሪ ናይ ኣቦ እንድሕር ክትኣቱ ኾንካ ግን ከም ቃሉ ክትነብር ኣለካ። ኢየሱስ ክርስቶስ ጎይታ እዩ። ማለት ሕብረት ኣለኒ እንድሕር ኢልካሲ ኣብቲ ሕጂ ንኣብነት ንምጻእ እንታይ ኣኼባ ደለዎም ሰባት፣ ኣኼባ ደለዎም ሰባት ነቲ ኣኼባኦም መጠንከሪ ድኸውንሲ ሰልዲ የዋጽኡ ዶ የዋጽኡን ብሩኻት? ኣዋጽኡ እምበር። እዋ። እዋ፣ ማርያም ጉንበት ትበዓል መን ኣሎ ትፈልጥ? እዋ፣ ማርያም ጉንበት። ንስንስኽና ንፋለጥ ኢና፣ ገዛውትና ኣለና እንዶ ደሓን። ኢየሱስ ክርስቶስ ጎይታ እዩ። ማርያም ጉንበት ትበሃል ነይሩ። ንዓመታ በጊዕ ድብል ነይሩ። ንዓመታ ከምዚ እዩ። ንምንታይ? መነቲ ተሓብሮ ኢየሱስ ክርስቶስ ኣብ ዓለም እኳ ይብሉኻ በጊዕ እዩ፣ ብዕራይ እዩ። ቀሊል ኣይኮነን። ኢየሱስ ክርስቶስ ጎይታ እዩ። ሕጂ ነቲ ተሓብሮ ኢየሱስ ክርስቶስ ከዓ ንብሩኻ ካብቲ ዘለካ እያ ድብል ዘሎ። ደይብሉ ሰብ ዋላ ተሃብካስ ማለት ሲ ካብ ዘለካ ተሃብካ ጽቡቕ። ከለካ ስቕ ክትብል ግን ግና ማለት ነቲ ሕብረት ተረዲእካ እዩ ድብል ዘሎ። ብምርዳእ ኣብ ኩሉ ሕብረትካ ብሩኻት ተረዲእና ዲና መጺና ኣብዚ ተረዳእና ብሩኻት ሓንቲ እዚኣ ክንሓስብ ከለና ጸዊዑ ዘምጻና ኣሎ፣ ጎቲቱ ዘምጻና ኣሎ የለን። ምስ ወዲ ኢየሱስ ክርስቶስ ክንሓብር ኢና መጺና። ሓቂ ኢየሱስ ክርስቶስ ጎይታ። ገሊኣ ኣብ ስራሕ ሓዲራ፣ ገሊኣ ብገለ ቀንያ፣ ገሊኣ ብገለ ቀንያ። ቸርች ከድኩ፣ ቸርች ከይድ ኣለን፣ ክሓብር ኣለን። ሎሚ እንዶ ትረፍ ሎሚ ምሳና ወዓል ዝብሉኻ ሰባት እኮ ኣለዉ። ንስኻ ግን ውሳኔኻ ምስ መን እዩ? ምስ ሕብረት ወዲ የሱስ ክርስቶስ እንድሕር ኮይኑ ኣይትጽንሓለይ። ድሕሪ ቸርች ፕሮግራመይ ምሳኻ ክገብር ኢልካ። ኣነ ክንደይ ግዜ ከምኡ ቆሪጸ ኣለኹ። ኢየሱስ ክርስቶስ ጎይታ እዩ። እቲ ስራሕ እንጀራ ከዓኒ ስራሕ እንጀራ ስለ ዝኾነ ክትሰርሕ ኣለካ ቃል ኣምላኽ። ብኸምኡ ክትተርፍ ትኽእል ኢኻ። እዚ ምሽ ኣሎ ከምዚ ጻቢብና ከይንሪኦ እዩ። ግዜ ተለካ ግን ኣብቲ ግዜኻ እንታይ ክትገብር ኣለካ? ምስ ሕብረት ወዲ የሱስ ክርስቶስ ክትቀዳደም ኣለካ። ኢየሱስ ክርስቶስ ጎይታ እዩ። እሞ ንሓዝ ኣብታ ኣርእስቲ እንታይ እየ ድብል ዘለኹ ብሩኻት? ማለት ስኒ ሕብረት እንድሕር ትገብር ኣለኻስ ብኹሉ ነገርካ ክትሓብር ክትክእል ኣለካ። ብመጀመርታ ናይ ምሃብ እሞ ጽንሓላ ንስኻ ርእስኻ ሂብካዮ እንድሕር ኮንካ ንቓሉ ኸዓ ርእስኻ ክትህብ ኣለካ። ንቓሉ ርእስኻ እንድሕር ሂብካ ንኹሉ ነገር ክትነብር ቀሊል እዩ። ማለት ከመይ ጌርካ ከም ትነብር ኣብኡ ተጻሒፍና ኣሎ። ኣብቲ ሕብረት እንታይ ሂቡ ኣሎ? ነቢያት ሂቡ ኣሎ፣ መምሃራን ሂቡ ኣሎ፣ ወንጌላውያን ሂቡ ኣሎ። ኣብቶም ትሕቲ ሓለፍትኻ እንታይ ክትገብር ኣለካ? ርእስኻ ከተግዝእ ክትክእል ኣለካ። ሽዑ እንታይ ክትገብር ኣለካ? ክትመሃር ክትክእል ኣለካ። እምበር ሕብረት ኣለኒ ኢልካ ከምቲ ናይ ቀደም ንግሆ ተሲእኻ ተሳሊምካ ትኸይድ ጥራይ እንድሕር ኮንካ ትርጉም የብሉን። ኣሎ እኮ፣ ኣብቲ ካልእ እኮ ኣሎ፣ ትምህርቲ ክርስቶስ እኮ ኣሎ። የለን ድዩ? ኣሎ እኮ። ስም ኣብ ወልድ መንፈስ ቅዱስ እናበልና እኮ ኢና ንጽሊ ነይርና። እቲ ሓቂ ግን እንታይ ስለ ዘይኮነት እያ፣ እታ ሕብረት ካልእ ስለ ዝሕወሳ ዝነበረት ዘይኮነት። እምበር ኣይኣምኑን ድዮም? የሱስ ክርስቶስ ኣይኣምኑን ድዮም? ካበይ ኢና መጺና? ይኣምኑ እዮም። የሱስ ክርስቶስ ይኣምኑ እዮም። ብትኽክል ከማን ኣምኑ። ክገልጽዎ ከለዉ ከማን ጽቡቅ ገይሮም ኣብ ገሊኡ ካባና ንላዕሊ ገልጽዎ እዮም። ምግላጽ ካብ ኣምላኽ ስለ ዝኾነ ትምህርቲ ማለት እዩ። ኢየሱስ ክርስቶስ ጎይታ። ኣብቲ ሕብረት ግን እንታይ እዩ? ዘበላሹ ነገር ስለ ዘለዎ። ካብቲ ክንብሎ ዝጸናሕና ሓደ በዓላት እዩ። እቲ በዓላት ክስውኡ ከለዉ ነቲ በዓላት ሎሚ እንታይ እዩ? ሎሚ ከምቲ ኣነ ክብሎ ዝጸናሕኩ፣ ሎሚ ገርግሽ እዩ ትብል ትጸንሕ ኣብ ገዛኻ፣ ሎሚ ጽባሕ ከኣ ማርያም እዩ ትብል ኣብ ገዛውትኻ፣ ጽባሕ ደኣ ኣምነ ኣረጋዊ ንግደት እዩ ትብል፣ ጽባሕ እዚ እንታይ እዩ? ነቲ ኣምልኾኻ እንታይ ይገብሮ? ኣምልኾ ክወስድ ዝግብኦ መን እዩ? የሱስ ክርስቶስ ጥራሕ እዩ። ኣሜን። ሕጂ ኣብቲ ሕብረት እንታይ ዝገብር ዘሎ? ንየሱስ ክርስቶስ ይጫረቶ ኣሎ። ንየሱስ ክርስቶስ ጃማ ኣቱ ኣሎ። ከምኡ ኣብቲ ነብስኻ። እምበር የሱስ በይኑ ፍሉይ እዩ። ኣብዛ ምድሪ ብጥፍኣትና እነገልግሎ እዩ እምበር የሱስ ዘምልኾ እኮ ኣይሰኣነን ብሩኻት። ኣበሲ ድሕሪ ሞትና ንስሓ ክንከውን ኢና ምሽ ኢሎም ሓቲቶሞ። እታ ምኽንያት ከኣ እንታይ እያ? እዚኣሲ መን ከእትዋ እዩ? ሰብኣያ መይቱ፣ እቲ ሓደ እትዋ፣ እቲ ሓደ እትዋ፣ እቲ ሓደ እትዋ፣ እቲ ሓደ እትዋ፣ ክንደይ በጺሓ? ሸውዓተ በጺሓ። ሕጂ ኣብታ ናይ ቃል ንሓዛ ብሩኻ። ኣይትፈልጡን ዲኹም? እንታይ ምሽ ኢልዎ? ኣብ ሰማይሲ እንታይ ከም ንኸውንሲ ብዛዕባ እቲ ቃል እዩ ድብሎም ዘሎ ሕጂ። እንታይ ከም ዝኸውንሲ ኣይትፈልጡን ዲኹም ኢልዎ። ኣብ ሰማይሲ ምእታው ምትእትታው የለን። ከም ምንታይ ክትኮኑ ኢኹም ኢልና ኣሎ? ከም መላእኽቲ። ሕጂ እታ ቃል ኣይኮንኩን ደልያ ዘለኹ። ንምንታይ ከም መላእኽቲ ድብለና ዘሎ ንምንታይ? የሱስ ብሩኽ እዩ። ኣብኡሲ ከም መላእኽቲ ክንከውን ኢና፣ ክብሪ ንስሙ እዩ። ንሕና ምስ መላእኽቲ፣ ከም መላእኽቲ ቅርጽኻ ተቐይሩ፣ ነገር ተቐይሩ፣ ኩሉ ተለዊጡ፣ ከም መላእኽቲ ክንከውን ኢና። ክብርና። ኣሜን። ኣብዚ ኣዳም ይሸግረካ እዩ። እዚ ደሸግር ንብሎ ዘለና፣ ኣብ ኣእምሮኻ መጺኡ ዝዋግኣካ ኣሎ፣ ብስድራኻ መጺኡ ዝዋግኣካ ኣሎ። ሕብረት እንኮላይ እኮ ብሩኻት፣ ሕብረት ክንብል ከለና እኮ ብምስትውዓል ኣእምሮኻ ክትልወጥ ኣለካ ዶ ይብልካ? እታ ትኽክል ምንጪ ናይ ሰብ ምልዋጥ ኣበይ እያ? ኣብዚኣ። ኣብ ኣእምሮኻ እንድሕር ተለዊጥካ ንሕብረት ክትጎይ ኢኻ፣ ንቃሉ ክትጎይ ኢኻ፣ ንዝኾነ ይኹን ነገር ዝኽልክለካ ነገር የለን። ህዝበይ ሰኣን ፍልጠት እንታይ ይገብር እዩ? ሰኣን ፍልጠት ይጠፍእ ብርሃን። ብወዱ ብየሱስ ክርስቶስ ዋላ እንታይ ኢልዎም ወንጌል ክሰብኩ ከለዉ እንታይ ኢልዎም? ኪዱ ክሳብ ወሰን ምድሪ እንታይ ግበርዋ ኢልዎም? ብስም ኣብን ወልድን መንፈስ ቅዱስን እናጠመቅኩምስ እንታይ ግበርዋ ኢልዎም? ደቂ መዛሙርተይ ግበርዎም ዶ ኢልዎም? ንመን ኢና ወዲ መዛሙርቲ ክትገብሮ? ሕጂ ኣብዚ ምድሪ እኮ ድሕዘካ ደሎ ንብል ዘለና ካብቲ ዝሓለፈ ዝመጸናሉስ የሱስ ክርስቶስ ኣይክበርን እዩ እንድሕር ኢልና ይኽበር። ጃ ሰሙን ኢና ጌርና ዘለና? ሰሙን ጌርና ኣለና ልደት። እ? እዎ፣ ትንሳኤ፣ ጎይታ ባርክ፣ ጎይታ ባርክ፣ ትንሳኤ። ሕጂ ሰሙን ጌርና ኣለና። የብዕልዋ ዶ የብዕልዋ? ኣቤት። ጽቡቅ ገይሮም እዮም ዘብዕልዋ። ዋላ ንስድራና ከይተረፈ ሰዲድና ኢና ሕጂ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይበዓል፣ ኩሉ ግዜ ይበዓል። እሱ ይኮነን ጸገም። ብድሕሪኡ ዘሎ ምስኡ ተሓዊሱ ዝመጽእ ዘሎ ከ እንታይ እዩ? ኢየሱስ ክርስቶስ ጎይታ እዩ። ንዓና እኮ ኩሉ ግዜ ነቲ በዓል ማለት እኮ ነቲ ዝለዓለ ነገር ተኣሽሙ ሂብካስ ግዜ ትህቦ ማለት እዩ። ካልእ ወላ ሓንቲ ይኮነት። ንሕና ግን ክብሪ ንኣምላኽ ይኹን፣ ሰሙን መጸት ንዕንና። ሰሙን መጸት ክንብል ከለና ብሓባር ስለ ንሓብር እምበር፣ ኦረዲ እምሮና እንተ ኮይኑ ኩሉ ግዜ እዩ። ነብስና ኩሉ ግዜ ንመን ኮይና? ንኢየሱስ ክርስቶስ ኮይና። ክብሪ ንኣምላኽ ይኹን። እስከ ብሩኻት ብቓል ኣምላኽ እናረኣና ድማ ሕጽር ክነብላ ኢና። ኢየሱስ ክርስቶስ ጎይታ ናብቲ ሕብረት ወዱ ዝጸውዓና እግዚኣብሔር ኣቦ ስሙ ይባረኽ። ሃዋርያ ጳውሎስ ከምኡ ኢሉ ኣሎ፣ "ናብቲ ሕብረት ወዱ የሱስ ክርስቶስ ዝጸውዓኩምሲ ስሙ ይባረኽ" ኢሉ። ናብቲ ሕብረትሲ እንታይ ክንገብር? ብሩኻት፣ ዋላ ዳዊት እንታይ ኢሉ? "ንኺድ ናብ ቤት ኣምላኽ" ምስ በሉንስ እንታይ ኢሉ? ተሓጎሱ። ኣብ ቤት ኣምላኽ እንታይ ኣሎ ብሩኻት? ያ፣ ክብሪ ንኣምላኽ ኩን። ማለት፣ እታ ሕብረት ሓንቲ እያ። ናይ ንግሆ ግበር፣ ናይ ምሸት ግበር፣ ዋላ ሰኑይ ሰሉስ ይግበሩ ብስም የሱስ ክርስቶስ ኩላህና ኣካል ናይ መን ኢና? ሓንቲ ነገር ክነግረኩም ብሩኻት፣ ኣብ ኣማኒ ወይ ኣብ ክርስትያን ሓውካ ድኹም ክትረክብ ትኽእል ኢኻ። ብድኻሙ ርኢኻ ግን ከይትደክም ተጠንቀቕ። ኣነ ኣይደክምን እየ፣ ክብሪ ንኣምላኽ። ማለት ኣይደክምን እየ ክብል ከለኹ፣ እቲ ቃል ሓራ ኣውፂእኒ እዩ ድብል ኣለኹ። ማለት ድኻም ክርከብ ናይ ግዲ እዩ። ንመን እዩ፣ ንጳውሎስ መን እዩ ገዲፍዎ ኮይኑ? ሽም ሃበኒ። ኢየሱስ ክርስቶስ ጎይታ። እም? ማርቆስ። ማርቆስ። ንጳውሎስ እንታይ? እወ። እቲ ናብታ ከተማ ገዲፍዎ ድኸደ። ደማስ። ደማስ፣ ጎይታ የሱስ ይባረክ። እወ፣ ደማስ። ደማስ እንታይ ገይሩ? እንታይ ገይሩ? ዓለም። ቢዝነስ እኳ እዩ ብዙሕ ተለዊጣ ገለ። ሕጂ ኩላህና ኣዲስ ኣበባ ክንከይድ ከለናስ ተለዊጣ ኢልና ዶ ይብል? መን ትጽብቕ ነይራ ንብል? ኣስመራ። ኣዲስ ኣበባ ተለዊጣ ዶ? ኩሉ ሰብ ገዛ ክገዝእ ደሎ። ኩሉ ሰብ ቢዝነስ ክገብር ደሎ። እንታይ ኮይና እታ ከተማ? ተለዊጣ። ገለ ኮይና ጸኒሓቶ። ሕጂ ሓውኻ ክርስትያን ከምኡ ኮይኑ እንዳኸድ ከይዱ ጸኒሕካሲ ኣይትገረም። ዓለም ከጥቅዖ ናይ ግድን እዩ። ምሽ ይድለ መጽሓፍ ቅዱስካ ሓጢኣት የብለይን ድብልሲ እንታይ ይብሎ? ቀደም ሓጢኣተኛ ከለኻ እኳ ኢኻ ጸዲቅካ ዘለኻ እምበር፣ ከምዚ ፈንጢስካ ዝወጸኻ የለካ። ምሕረት ወዲ የሱስ ክርስቶስ እዩ ዘንብረና ዘሎ። ምሕረት እዩ ዘንብረና ዘሎ እምበር፣ ብቐጽልና ዝወጸና የለን፣ ብሓይልና ዝወጸና የለን። ብፍቕሪ ወዲ የሱስ ክርስቶስ ኣብ መስቀል ኢና ድሒንና እምበር፣ ብኻልእ ወላ ሓንቲ ዝደሓና የለን። ስሙ ይባረክ። ስለዚ ብኣፍ ሓውኻ፣ ብኣፍ ሓፍትኻ፣ ብገለ ድመጽእ፣ ብገለ ድመጽእ ከይንዕሹ። ደሎ እዩ፣ ደሎ። ደሎ እዩ። ሰብ ክደክም ናይ ግዲ። እንታይ ኢኻ ትገብር ስል እዩ? ዋረግ እንታይ ኢሉ ኣሎ? ኣብ መጽሓፍ ቅዱስ እንታይ ኢሉ? ዓመጽ ትገብር ተረኸብካስ መጀመርታ ወይ ከዓ ንሓውኻ ተበደለካ ወይ ተዓመጸካ ወይ ገለ ተገበረካስ እንታይ ግበር ኢሉ? ኣብ ሕብረት እዩ ዝዛረብ ብሩኻት። መጀመርታ ከድካ በይንኻ እንታይ ግበሮ ኢሉ? እዎ ተዛረቦ። እዝን እዝን ጌጋ ጌርካ ኣለኻ በሎ። ካልኣይ ከ? ሕብረት ክትውስኽ እንድሕር ኮይና ካልኣይ ሒዝካ ኪድ። መዓዶ። ሳልሳይ ሒዝካ ኪድ። ድሕሪኡ ነቶም ሽማግለታት እንታይ ግበር? እምቢ ተበለኸ ኢሉ ኣሎ። ከም ኣረሜ ክጸሩ። ግን ኣይተምርሩሉ ከዓ ትብላ። ኣይተምርሩሉ ማለት በቃ እንታይ እሞ ኣምላኽ ምሕረት ይግበረሉ ኢልካ ግደፍ። እቲ ወሪድዎ ዘሎ ይኣኽሎ። ኣለሲ ዓማጺ መንግስቲ ኣምላኽ ኣቱ። ይኣቱ? ኣይ፣ ኣይኣቱን ይብሉኻ። ዓመፅ እንዳገበርካ ኣሎ ድዩ? ነቲ ቃል ኣምላኽ ሕብረት ንብሎ ዘለና እኮኒ ብሰላም፣ ብፍቕሪ፣ ብሓጎስ፣ ብህድኣት ክንነብር። ምሽ ኢሉ ኣሎ? ኣካይዳኹም ኣብ ቅድሚ ኣህዛብ እንታይ ግበሩ ኢሉ? ንመን እዩ ዝዛረብ ዘሎ ሕጂ? ንዓይ ንዓኻትኩም እዩ ዝዛረብ ዘሎ። ሓቂ? ኣካይዳና ክጽብቕ ኣለዎ። ኣካይዳኻ እንድሕር ጸቢቁ፣ ዋው ክብሉ እዩ። ኣምላኽኩም ክብሉ እዩ። ኢየሱስ ክርስቶስ ጎይታ። እንድሕር ከም ገል እሞ ደባላሽዎ ከለዉ ዶ? ዋላ ንክርስቶስ እኮ ኣባላሽየሞ። ኣይናህናን ኢኻ ኢሎሞ። ግን ነቲ ቃል እንድሕር ትነብር ኣለኻ፣ ንሕና ሰዓርቲ ኢና። ኢየሱስ ክርስቶስ ጎይታ። ኩሉ ግዜ እቲ ድባላሾ ክባላሾ፣ እቲ ድጸድቅ ከኣ እንታይ ኢሉ? እቲ ድሓጢ ኣጸቢቑ ክሓጢ፣ እቲ ጸድቅ ከኣ ክጸድቅ እዩ በቃ። ንሕብረት ወዲ የሱስ ክርስቶስ ግን ጸኒዕና ንሓዝ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ ብኹሉ ነገርና ነቲ ሕብረት ደው ክንብል ይግባእ። ኣብ ሕብረት ወዱ ብኹሉ ነገር ኢየሱስ ክርስቶስ ጎይታ እዩ። ኣብ ኩሉ ብሩኻት ሓደ ነገር ክነግረኩም፣ ዋጋ ይኽፍል ይኹን፣ ዋጋ ይኽፍል። ብፍላይ ንዓይ እንታይ እያ ትገርመኒ? ትሕመኒ። ሰልዲ ገለ ክብሉኻ ከለዉ ሕምም ኢኻ ትብል። ማለትሲ ካብ ጅባኻ ክውጻእ ኣይደልን ኢኻ ሰልዲ። ኣይደልን እኳ። ኢየሱስ ክርስቶስ ጎይታ። ግን ንኣምላኽ ብሰልድኻ ዘይኽበርካስ እንታይ ምኾነካ እዩ ብሩኻት? እንታይ ምኾነካ እዩ? ክርዳእካ ኣለዎ ማለት እዩ። ክርዳእካ ኣለዎ። ካብ ሕጂ ኩሉ ውፂኻ ናይ ምግብኻ ሃብ ኣይኮንኩን ዝዛረብ ዘለኹ። ሃብ። ተረዳእካ። ተረዳእኪ ክትህብ ኣለካ። እዚ ኸዓ ንምንታይ ኢና ንዛረብ ዘለና መሲልኩም? ነቲ ሕብረትካ መግለጺ እዩ። ንመን ኢኻ? ንዓይ ዲኻ ትሓብር ዘለኻ? ኣነ ሓጢኣተኛ ነይረ፣ ውርደተኛ ነይረ፣ ኣፍቂርኒ፣ መጽየ፣ ሰላመይ ረኺበ። እንተገበርኩ መን ክርእየለይ? ሓደ ክርእየለይ፣ ክልተ ክርእየለይ? ኣይኮነን፣ ኣይኮነን። እንታይ ደኣ? ዓስቢ ኣለዎ እኮ። ሕብረትና ዓስቢ ከም ዘለዎ ደኣ ምን ምን ኣሎ? ሕብረት ዓስቢ ኣለዎ ኣብ ብሩኻት። ኩላ ነገር ንገብራ። እንታይ ኢሉ ኣሎ? ካብቲ ሓደ ሕብረትና ብሩኻት። ነጋሽ ምቕባል ድማ እንታይ ግበሩ ኢሉ? ኣጋይሽ ምቕባል ክቀዳደም። ኢየሱስ ክርስቶስ ጎይታ እዩ። ኢዱ ትሕጽቦ፣ ገለ ትሕጽቦ። ሎሚ እኳ ሓንቲ እኳ እንታይ ኢላትኒ፣ ሎሚ እኳ ዓይኖም ኢድ ምሕጻብ ተሪፉ እዩ። ኪድ ሽቓቕ ኢኻ ትብሎ። ከምቲ ናይ ኣቦታትና ድሕር ኮይና ግን እንታይ እያ ክብረት ደለዋ እንታይ እያ? ያቲ ሒዝካ መጺኻ ግን ሕጽብ ተብሎ እምበር፣ ንእግርኻ ማይ ትህቦ። ኣብዚ ግን ደሓን እዩ፣ ደሓን። ጥራይ ልብና ይጽረ እምበር፣ ዋላ ሽዓ ኪድ ደሓን በሎ ጸገም። ዋላ ሽዓ ኪድ በሎ ደሓን ጸገም የለን። ሳሙና ኣለዉ፣ ገለ ኣለዉ፣ ተሓጺቦም ክመጻና እዩ። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ? እቲ ሕብረትካ ክድልድልሲ፣ ገሊኡ ኣሎ ብሩኻት፣ ዋላ ጋሻ ክቕበል ዘይደሊ ሰብ ኣሎ። ግን ብትምህርቲ ኢኻ ተጽርዮ ነዚ ከምዚ ዓይነት ሰብ። ንምንታይ ደኣ መጺእካ ኣሎ? ኣነ ክመጽእ ከለኹ ብርኻ፣ መጀመርታ ኣጋይሽ ክትቅበሉ ኣለኩም ገለ ምስ በለ፣ ምስ ተረዳእትኒ፣ ሓሙሽተ ሽዱሽተ ኢና ንሓድር ነይራ ኣብታ ገዛ። ናይ ብሓቂ እየ ዝብለኩም ኣለኹ። ብፍላይ እቲ ኩላህና ከለና ብፍሪቡርግ ድመጽእ፣ ብቢል ድመጽእ፣ ገለ ድመጽእ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ፣ ክብሪ ንኣምላኽ። ኣብታ ገዛ ስጋዕ ሰዓት 2 ናይ ለይቲ ትጽሊ። እንተ ኸይዳ ኸዓ ስጋዕ ሰዓት 3፣ ካብኣ 2 ሰዓት፣ 3 ሰዓት ካብ ደቂስካ ኸዓ ንቸርች፣ ካብኣ ኸ ንገዛ ኣይትምለስን ኢኻ፣ ኣብኣ ከለኻ ትሓድር ኣብታ ቸርች። ኢየሱስ ክርስቶስ ጎይታ እዩ። ክውዕል እዩ ዝበለ ምሳይ ብኣጌሩ ውዕል፣ ክኸይድ እዩ ዝበለ ኸዓ ብኣጌሩ ኸይድ። ኢየሱስ ክርስቶስ ጎይታ እዩ። ሕጂ ብምንታይ ኢኻ ረኺብካዮ? ብትምህርቲ። ካበይ? ካብ ቃል ኣምላኽ። ኢየሱስ ክርስቶስ ጎይታ እዩ። ጎይታ የሱስ ስሙ ይባረክ። ስለዚ እዚ ሕብረት ምስ ወዱ ኢየሱስ ክርስቶስ ክህልወና እንድሕር ኮይኑ እንታይ ክንገብር ኣለና? ብኹሉ ብሱላት ክንከውን ይግባኣና። ብኹሉ። ብምሃብ፣ ብጋይሽ ምቕባል፣ ብኹሉ ነገርካ። ሓንቲ ብሩኻት፣ ካብ ኣፍሪካ ዝወፅእ ዘረባ ንጠንቀቕ። ንሕብረት ጎዳኢ። እንተተጸረፍካ ይሓይሽ ንዓይ። ንዓይ እንተተጸረፍኩ ይሓይሽ። ካብ ኣፍካ ብዝወጽእ ንሓውኻ ዝጎድእ ግን ጽባሕ ንግሆ ክመጻካ ኣይክእልን እዩ። ብፍላይ ጋሻ ንዝኾነ ሰብ ክንጥንቀቕ ይግባኣና። ደሊለ ዝበለ እኳ ዋላ ተተጸርፈስ ምርቓ እዩ። ምርቓ እዩ። ንዓይ ተተጸሪፈ ምርቓ እዩ። በርከን ኣብ ርእሲ እንታይ ትዘርእ ኣለኻ እዩ? ሓዊ ጉሁር ትዘርእ ኣለኻ። ኣነ ግን ኣይትንክፍን እዩ። ጎይታ የሱስ ይባረክ። ነቲ ድርድኦ ሰብ ግን እንታይ ኢኻ ትገብሮ ዘለኻ? ሰሓቕ ምግባርካ ጎይታ ንዕኡ ርእዩ ርእዩ እንታይ ክገብሮ እዩ? ሓደ መዓልቲ ወደይ ግደፍ ክብሎ እዩ። ኣይንብልን ኢና፣ ጎይታ ይቕጽዓዮ፣ እንታይ ይገብሮ፣ ጎይታ ከምዚ ይግበሮ ኣይንብልን ኢና ንሕና። ጎይታ ክርድኦ እምበር፣ ካብ ኢድ ጎይታ ምውዳቕሲ፣ የድሕነና ማለት ስኒ እንድሕር ደልዩ ንሱስ ድላዩ ገይሩ ክቐጽዓካ ክእል። ሓቂ እንዲ በሎ። ስለዚ ካብ ኣፍካ ዝወጽእ ነገር እንታይ ክንገብር ይግባኣና? ክንጥንቀቕ ይግባኣና። ሽዑ ዋላ ብፍቕርኻ ሪኢኻ እንታይ ክኸውን እዩ ሽዑ? ንሕብረት ነቲ ሕብረት እንታይ ክገብሮ ክኽእል? ክናፍቆ ይኽእል እዩ። እምበር ካብ መልሓስካ ብዝወጽእ መጀመርታ፣ ኣነ ከምኡ ዝበሉኒ ብኸምኡ ዝጠፍኡ ሰባት እፈልጥ። ኣብ ገለ ገለ ኣብዚ ኣብ ጸሎት ገለ ክንራኸብ ከለናስ ኢየሱስ ክርስቶስ ጎይታ እዩ። እንታይ እዮም ረጊጾምኻ ዝኸዱ እዩ? ሓደሽቲ ነብሳት ረጊጾምኻ ኸዱ ይብለካ። የደንግጸካ ዶ እቲ ጋሻ ሕጂ? እቲ ዝረግጽ መሽኪናይ ኣይተረድኦን። እቲ ከኣ ተጎዲኡ። ተጎዲኡ። ሕጂ እንታይ ይገብር ኣሎ? ንሕብረት ክንዲ ድድልድልሲ እንታይ ይኸውን ኣሎ? ገዝኡ ኮፍ ይብል ኣሎ። እንታይ ኾንካ ተበልካዮስ ኮሪዖምለይ ድዩ ይብለካ። ሰብ ክኾርዓልካ ዲኻ ትመጽእ ዘለኻ መብዚ? ኣይኮንካን ሓቂ? ኢየሱስ ክርስቶስ ጎይታ እዩ። ኣሜን። ጎይታ ኢየሱስ ክርስቶስ ግን ንኹሉ ይኽእል እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ብሩኻት፣ እንታይ ኢልዋ ቀዳማይ ዮሃንስ ካብ ምዕራፍ 1 ጥቕሲ 3፣ ፍሬው ሓወይ ተረኺብካዮ ኣንብበልና። ቀዳማይ ዮሃንስ ምዕራፍ 1። ምዕራፍ 1 ጥቕሲ 3። ኩላህና ተሊና መጽሓፍ ቅዱስ ንርኣዮ ነንብቦ። ኢየሱስ ክርስቶስ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዲ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ኢየሱስ ክርስቶስ ጎይታ እዩ። ሕጂ ኢየሱስ ክርስቶስ ተራእዩ እምበኣር፣ ኢየሱስ ክርስቶስ ተዳህሲሱ እዩ። ኢየሱስ ክርስቶስ ብኣፉ ተዛሪቡ እዩ። ኢየሱስ ክርስቶስ ንሃዋርያት እንታይ ገይሩ እዩ? ልኢኹ እዩ። ንሶም ከኣ እንታይ እዮም ዝብሉ ዘለዉ? እቲ ዝረኣናዮን ዝጠዓምናዮን ዝዳህሰስናዮን እዚ እንታይ ንገብረልኩም ኣለና? ንጽሕፈልኩም ኣለና። ኢየሱስ ክርስቶስ ጎይታ እዩ። ሕጂ ክብሪ ንኣምላኽ ይኹን። ንሕና እንሰብኮ፣ ንሕና እንነብሮ፣ ንሕና እንሓብሮ እንታይ? በቲ ሃዋርያት ዘቐመጡልና መንገዲ ኢና ንኸይድ። ኢየሱስ ክርስቶስ ጎይታ እዩ። መንገድና ከኣ በየናይ? በታ መጽሓፍ ቅዱስ እያ። ካብኣ ንየማን ንጸጋም ካልእ ክብለካ ንዝፍትን እንታይ ኢኻ ክትገብሮ ዘለካ? እዚኣ ሕብረት ናተይ ኣይኮነትን። ኢየሱስ ክርስቶስ ጎይታ እዩ። ሕጂ ካብቲ ሓደ መጸውዒ ንኢየሱስ ክርስቶስ እናፈለጡ ከም ዘይፈለጥዎ ዝኾኑ መን ኣሎ መሲልኩም? ጀሆቫ። መጽሓፍ ቅዱስ ጽቡቅ ገይሩ እዩ ዝሰብካ። ኣብ መጨረሻ ግን የሱስ ክርስቶስ ወዲ እዩ ይብለካ። ብዛዕባ የሱስ ክርስቶስ ኣብ ወንጌል ዮሃንስ ክተምጽኣሉ ከለኻ፣ ወነግረካ፣ ይዛረበካ፣ ኣብ መጨረሻ ግን ስርሑ ወዲ እዩ ይብለካ። ንዓይ ፊት ንፊት ከምኡ ኣይብልን። ክላ ጠፊእኻ ኣለኻ፣ እስኻ ጥራይ እያ። ወላ ሓንቲ ይገብር። ስጋብ ሕጂ ንራኸብ ኢና። ኢየሱስ ክርስቶስ ጎይታ እዩ፣ ስርሑ ወዲ እዩ። ኢየሱስ ስርሑ ወዲ እዩ። ካብ እንታይ ኢልና? ካብ መጀመርታ ስጋዕ መወዳእታ እንታይ ኣሎ? ምሳኻትኩም ኣለኹ ኢልና እዩ። እንታይ ኢልኩም ከም ትጽልዩ ኸ? ኣይትጨነቑ እዩ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንብል ዘለና? ንሕብረት ወዲ ኢየሱስ ክርስቶስ ብምንታይ ኢና ነስተውዕሎ? በዚ ጽሑፍ እዚ ጌርና ክንከይድ ከለና እዩ። ኢየሱስ ክርስቶስ ጎይታ እዩ ብነገር ኩሉ። እስኪ ኣብ ቆሮንጦስ ክንከይድ እሞ እዚ ሕብረት ብኡ ተዛሪብካ ብዙሕ ዝውዳእ ኣይኮነን። ኢየሱስ ክርስቶስ ጎይታ እዩ። ቀዳማይ ቆሮንጦስ ምዕራፍ 10። እወ፣ ቀዳማይ ቆሮንጦስ ምዕራፍ 1 ካብ፣ እወ፣ ጥቕሲ 16። ፍሬው። ምዕራፍ 1 ጥቕሲ 16። ምዕራፍ 10። ምዕራፍ 10። ምዕራፍ 1 ሰሪዕና ኢና። ናብቲ ሕብረት ወዲ የሱስ ክርስቶስ ጎይታና ዝጽውዓኩም። 16። እወ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቖርሳ እንጀራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ኣይኮነትን። ኢየሱስ ክርስቶስ ጎይታ እዩ። ሕጂ እዚኣ እታ ዝዓበየት ቃል ኢየሱስ ክርስቶስ ሓንቲ ካብ መዘከርታ ካብቲ ዝበለና ክንዛረብ ጸኒሕና ኢና። ኦኬ፣ ክደግመልኪ። ኦኬ፣ ኢየሱስ ክርስቶስ ጎይታ እዩ። ጎይታ ኢየሱስ ክርስቶስ ካብቲ ተዛረቦ ሓደ ነገር እንታይ ኣሎ? ብዛዕባ ደሙን ስግኡን። እዚ እንታይ ኢሉ ኣሎ? ንመዘከርታ። ሕጂ ስሙ ክነልዕል ከለና፣ ወንጌል ክስበክ ከሎ፣ ኩሉ ክትነግር ከለኻ፣ ሓፈሽኡ የሱስ ክርስቶስ ክንዝክር ከለና እንታይ ኢና ንገብር? እታ ንሕና ንባርካ ናይ በረኸት ጽዋዕሲ እዩ። ምስ ደም የሱስ ክርስቶስ ሕብረት ዘለዋ ዶ ኣይኮነትን? ደም እንታይ እዩ ዘመልክት እንድሕር ኢልና መጽሓፍ ቅዱስ? ብሩኻት፣ ህይወት እዩ። ዋላ ኣብ ብሉይ ኪዳን እንታይ ኢልዎም? ደምሲ ወይ ከይትሰትዩ ወይ ከዓ ከይትገብርዎ ኢሉ፣ ትንፋስኩም ኣበይ እያ ትርከብ ኢልዋ፣ ህይወትኩም ኣበይ እያ ትርከብ ኢልዋ፣ ኣብ ደም እዩ ኢልዋ። ስግኡ ከዓ እንታይ እዩ? ኣካል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ሕጂ ደም የሱስ ክርስቶስ ህይወትና እዩ፣ ብሩኻት ንዓና። ደም የሱስ ክርስቶስ ክትዝክር ከለኻ፣ ደም የሱስ ክርስቶስ ሕብረት ክትገብር ከለኻ፣ ኩሉ ግዜ እዚኣ ንገብራ የበበልና እዩ። ኢየሱስ ክርስቶስ ጎይታ እዩ። ዓባይ ቃል እያ፣ ምስጢራዊት ቃል እያ። ደም ኢየሱስ ክርስቶስ ልዕሊ ኩሉ። ብሩኻት፣ ኣነ ካብቲ እዚ ነገር እዚ ሓንቲ ነገር ክምስክረልኩም፣ ከምዚ ሕብረት እንዳገበርና ከለናስ መጀመርታ ናይ ወልፊ ነገር ኣይተቋረጸለይን እዩ። ወላ ሓንቲ ተቋረጸለይ። ምስ ደም የሱስ ክርስቶስ ሕብረት ዘለና ትብሉ ተኾንኩም ሲ ብሓቂ እንዳኣምን ደበለስ ይፍውስ እዩ። ከምኡ እንዳበለ ከሎ ካብ ኩሉ ነገር ኢሉ እንዳተዛረበ ከሎስ በቃ ጎይታ ርድኣኒ ኢለ ሽዑ። ወልፊ ኣለኒ። ውፅእ ኢለ ካብ ቸርች ውፅእ ኢለ ሽጋራ ኣይሰትን እየ። ክንደይ ግዜ ኡይ ኢለ በኽየ፣ ክንደይ ግዜ ኣቢለ። ምስ ወዲ የሱስ ክርስቶስ ሕብረት ኣለና ትብሉ ድሕር ኮንኩም ግን ንዝኣምንሲ ይኾነሉ እዩ እንዳበለ ምስ ነገረና ንብዓትሲ እዚ ክብለኩም ኣይክእልን እዩ። እዚ ክብል ኣይክእልን እየ። እቲ ቃል ተረዲእኒ፣ ኣብ ውሽጢ ኣትዩኒ፣ ሓሊፍኒ፣ እቲ ዝዓደለ ከሎስ ሓሊፍኒ፣ ሃበኒ፣ ሂብኒ። እቲ ምሳይ ዝነበረ ሰብ፣ ኣነ ድሕሪ ሕጂ ሽጋራ ገዲፈ እየ። ኖ፣ ኖ፣ ዓይኖም እዩ። ክንደይ ግዜ ተመሊስካያ እንዲኻ፣ ግደፍ፣ ሓዞ ደኣ ሽጋራ ከም ዝበሃል። ኖ፣ ኖ፣ ገዲፈ እየ። ኖ፣ ኖ፣ ኣይቅበለካን። ገዲፈ እያ፣ ገዲፍለካ ዘለኹ፣ ኢየሱስ ኣምነ እየ፣ ገዲፈ እየ። ኢየሱስ ክርስቶስ ጎይታ እዩ። እታ ሽጋራ ነቲ ምሳይ ዝነበረ ኣቐቢለዮ፣ እሱ ብኣ ገይሩ ቸርች ይመጸ፣ ኣነ ብኣ ገይረ ተረፈ ቸርች። ብኣ ገይረ ከዓ ሽጋራ ረሲዐ እያ፣ ነቲ ካልእ ዝነበረ ንወልፊ ከዓ ጠፊኡ ነይሩ። ኢየሱስ ክርስቶስ ጎይታ። ሕጂ እምነትን ሕብረትን ወዲ የሱስ ክርስቶስ ክብሪ ንኣምላኽ እዩ። ማለት ኢየሱስ ክርስቶስ ጎይታ እዩ። ንዓይ ጠቒሙኒ እዩ። ፍሬ ዓወይ ጎይታ የሱስ ይባረካ። እወ፣ ማለት ነቲ ዝኣምን ኾነሉ እዩ። ኣነ ብኣ ገይረ ጸኒሐ። ክብሪ ንኣምላኽ። ሕጂ ሲ ይጠቅም እዩ። ድሕር ተረዲእካ፣ ኣነ ኸዓ ብሓቂ እየ ዝብለኩም ዘለኹ። እዚኣ ነገር እዚኣ ክትግበር ከላ ብሸለል ኣይሕልፋን እዩ። ዋላ ኣብዚ ይኹን፣ ዋላ ኣብ ካልእ። ብሸለል ኣይሕልፋን። ደም ኢየሱስ ክርስቶስ ክጽዋዕ ከሎ ዋጋ ተኸፊሉ እዩ። ቀሊል ኣይኮነን። ደም የሱስ ክርስቶስ ክጽዋዕ ከሎ ቀሊል ኣይኮነን። ካብ ሞት ኣድሒኑኒ፣ ካብ ሞት ኣድሒንና እዩ። ጌና ናብቲ ዘለዎ ቦታ ከሳግረና እዩ። ተስፋና ንሱ እዩ። ኣብዚ ክንእከብ ከለና ደም የሱስ ክርስቶስ ክዝከር ከሎ ኩሉ ነገርካ ክዝከረካ ኣለዎ ብሩኻት። ምሕረት ማለት እቲ ዘሕለፈካ ክዝከረካ ኣለዎ። ኣውጺኻኒ ኢኻ ካብ ክንደይ፣ ካብ ክንደይ ሒዝካኒ ብኢደይ። ኢየሱስ ክርስቶስ ጎይታ እዩ። ካብ ክንደይ ድዩ ኣውጺእና ኢየሱስ ክርስቶስ? ካብ ክንደይ እዩ ኣውጺእና ብሩኻት? ካብ ሞት ኣውጺእና። ካብዚ ይበሃል። ሕጂ እውን እንዳውጻና እኳ እዩ ዝኸይድ ዘሎ ብሩኻት፣ ካልእ ከዓ ከይመስለና። እንዳውጻና እኳ እዩ ዝኸይድ ዘሎ። ምሽ፣ እቲ ሕብረትና ንብሎ ዘለና እንታይ ድዩ? ሕብረት ክትብል ከለኻ እኮ ምስኡ ክትከይድ ከለኻ የለን ድዩ ብሩኻት? ዘጸምት ናይ ዓለም ነገር የለን ድዩ? የለን ድዩ? ኣሎ ምሽ? እሞ ጎይታ ርድኣኒ ትብሎ። እሱ እንታይ? መገዲ የማን እንዳመርሓካ፣ መገዲ የማን መርሓኒ እንዲኻ። ጸጋም እንታይ ምልክት እዩ? ጸጋም፣ ጸጋም እዩ፣ ምሽ? ኣይክእልን እዩ እኮ ወላ ሓንቲ፣ ጸጋም ሲ ወላ ሓንቲ ይክእል። ድኹም እዩ፣ ሓቂ። ኢየሱስ ክርስቶስ ጎይታ እዩ። የማን ግን ቅንዕና፣ ሓይሊ፣ ስልጣን ስለ ዘመልክት እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ብወዱ ብኢየሱስ ክርስቶስ ገይሩ ኩሉ ግዜ ዝመርሓና ዘሎ፣ ኩሉ ግዜ ዝኣልየና ዘሎ፣ ካብ ድኻምና፣ ካብ ኩሉ ነገር ዝኣልየና ዘሎ ስሙ ይባረክ። ስለዚ ደም የሱስ ክርስቶስ ክንሓብር ከለና ቀሊል ነገር ኣይኮነን። ሓደ ኸዓ እንታ ስግኡ ኸዓ እንታይ ኢልዋ? እዚ ድማ ስጋ እዩ ኢሉ። እዚ ኸዓ ንምንታይ ግበሮ ኢሉ ኣሎ? መዘከርታ። ብሩኻት፣ ኣብዚ ኾንካ እኳ ናይ ቀደም ዓርክኻ ትዝክር ኢኻ፣ ናይ ቀደም መሓዛኻ ትዝክር ኢኻ፣ ምሽ? ኢየሱስ ክርስቶስ ጎይታ እዩ። ንየሱስ ክርስቶስ ግን ኩሉ ግዜ ምሳኻ ከም ዘሎ ትዘክር። ስግኡ ክትበልዕ ከለኻ ማለት ስኒ ኢየሱስ ክርስቶስ ጎይታ እዩ። ኣበየናይ ክቡር ቤት እቲካ ኣሎ? ምስኡ ሓዊስካ ኣሎ፣ ምስኡ ሓቢርካ ኣሎ። እዚ ከዓኒ እተኸፍሎ ዋጋ ኢየሱስ ክርስቶስ ጎይታ እዩ። ብኣካሉ ተሰቒሉልና፣ ኣነ ንስኻትኩምን ኩሉ ግዜ ድኹማት ምዃንና ንዘክር። ብርታዕኻ መን? ብርታዕኺ መን? የሱስ ክርስቶስ ስሙ ይባረክ። ክብሪ ንኣምላኽ። ኣርባዕተ ነጥቢ፣ ኢየሱስ ክርስቶስ ጎይታ እዩ። ሓንሳ ሓንሳ ክንዲ ብዛዕባ ኢየሱስ ክርስቶስ ጥራይ፣ ሕብረቱ ጥራይ ክንዛረብ ንፍትንሲ፣ ሓደ ሓደ ግዜ እንታይ ትኸውን ኢኻ መሲልኩም? ኣብ ዲስካስ። ጎልያድሲ ክንደይ ቁመቱ ብላ? ሰለስተ ቁመቱ። ከምዚኦም ዓይነት ሰባት ኣበይ ይነብሩ ነይሮም? ገለ ኢሉ ዲስካስ ተገይሩልካ፣ እንታይ ይጠቕመካ? እንታይ ይጠቕመካ? ዋላ 7 ሜትሮ ደይከውን ኣይጠቕመካን። ተረዲእካኒ? ኢየሱስ ክርስቶስ ጎይታ። ኢየሱስ ግን ጎልያድ ክሰዓር ምዃኑ፣ ሓያል ምዃኑ፣ ነቲ ሓይሊ ክሰዓር ማለት ኢድ እግዚኣብሔር ከም ትግለጽ ዘላ ጥራይ እያ ተመልክታ። ተደልዩ ሸውዓተ ኩን ሽዑ፣ ዋላ ሸሞንተ ኩን ኣይምልከተካን እዩ። ገዲፍካያ ክትከይድ ኣለካ። ገሊኦም ግን እንታይ እሞ ኣብ ክርክር ዶ እትምሻሉ? ኣብ ክርክር ዶ እትብሉ? ሳሙኤል ነየናይ መንፈስ እዩ ተሲኡ? እባ መን እዩ? ሳውል፣ ሳውል። ሳውል ናይ ምሽ ኢሉ መጽሓፍ ቅዱስ ናይ ሳሙኤል መንፈሳ ተሲኡ ዶ ገለ ከዓ ድብል ሓደ ከዓ ይሓተካ። መጀመርታ ሓደ ድዩ ካብ ዲስካስ ገይሩ ድዩ መጺኒ ኣይኮነን ኣይተረዳእኒ። ግን ሳሙኤል ሲ እባ ሳኦል ሲ ንመን እዩ ተሲኡ ኢልኒ። ዋ ስማዕ እንዶ ኢለ፣ እንታይ ትጠቕመካ እዚኣ ነገር እዚኣ? ንዓኻስ እንታይ ትጠቕመካ? ኖ፣ ኖ፣ ክፈልጣ ደልየ። እንተዘይፈለጥካያ ትሕሸካ። ህይወት ዝሃበካ መን እዩ? ኢየሱስ። ሓቂ? የተስኣዮ፣ ኣየተስኣዮ፣ ሚስጥር እያ። ንዓይ ሚስጥር እያ። ሕጂ ኣብ መጽሓፍ ቅዱስ ከ እንታይ ኢሉ? ትገግልጹ ንዓኹም። እቲ ዘይተገልጸ ንዑ ትገድፎ። እንታይ ገድሽካ? ሕብረት ምስ ወዱ የሱስ ክርስቶስ ጥራይ ክንዛረብ ይደሊ። ሰላም ዝህብ መን እዩ? ፍቕሪ ዝህብ መን እዩ? የሱስ። ሕጂ ኩሉ ግዜ ኣብ ሕብረት ክንገብር ከለና ኣብ ሃተውተው ዶ እቲ ዘረባ እንድሕር ሰሚዕኹም ስቶፕ ግበሩ። ኣይተዋጻካን እያ፣ ምሻሉ የባእሰካ እዩ ከማን፣ ግናይ መንፈስ ኣለዎ ዝኸምኡ ከተ። ንስኻ ናትካ ፍልጠት ሒዝካ ገለ ናይ ኢብራይስጥ ተምጽእ፣ ናይ ገለ ተምጽእ፣ እቲ ሓደ ናይ ገለ ምጽእ ከምዚ እዩ ዝብል ብለካ። ይበል፣ እንታይ ገድሽካ? የሱስ ክርስቶስ ካብ ሙታት ከም ዝተስእ ዝኣምን እንታይ ኢሉ ኣሎ? ናይ ዘለኣለም ህይወት ኣለቶ። ንሕና የሱስ ክርስቶስ ብሙማቱን ብምትንሳኡን ሓቢርና ዘለና። ጎይታ ስሙ ይባረክ። ኣሜን። ክንገብሮ ዝግብኣና ቀለልትን ፈኮስትን ኣለውና። ሕብረት እያ ግበር ምስ መን? ምስ ኣሕዋት። ሕብረት እያ ግበር ምስ መን? ምስታ ዘለኻያ። ብኩሉ ሕበር። ጎይታ የሱስ ይባረኩም። ዘመንኩም ይባረክ። ብነገር ኩሉ ተባረኩ። ጎይታ ሓራ ደውጻና ስሙ ይባረክ። ሕጂ እውን ንጎይታ ክንሓብር ኢና እሞ ክብሪ ንስሙ እዩ። ጎይታ የሱስ ክርስቶስ።